a hero to his nation, representing hope and pride. And with every move he makes, he's breaking the divide. He's a hero to his nation. ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳኻ ኣይዳረግን። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርኪ ሊሎ ተስፋ ዝወለዶ፣ ኣቤት ራእይ ዓይነ ንስሪ ኣግዚምካና ዓቢ ክብሪ። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኹም? ንሎሚ እውን ከምቲ ልሙድ ምስ ተንታኒ ኣቤል ሃፍቶም ብዛዕባ ክልቲኡ ዝነበረ ናይ ዝሓለፈ 10 መዓልታት ምስዚ ሕጂ ካልኣይ እብረ ተደሚሩ እንታይ ዓይነት ለውጢ ነይርዎ ብምዝዛን ትንተና ክህበና ኣብ ስቱድዮና ተረኺቡ ኣሎ። ፈለማ ግን ክቡራት ተኸታተልትና ላይክ ብምግባር ነዚ መደብ ምሳና ፈልምዎ፣ ከምኡ እውን ሓደሽቲ ዝኾንኩም ነዚ መደብ ሳብስክራይብ ክትገብሩ፣ ኮመንት ዘለኩም ኣብ ናይ ኮመንት ሴክሽን ክትጽሕፉልና፣ ንሓድሕድኩም እውን ኮመንት ብምጽሓፍ ፍልጠትኩም ከተበርኹ ግዜን ዕድልን ዝህብ ስለ ዝኾነ፣ ከምኡ እውን ተጸሓሒፍኩም ፍልጠትኩም ሼር ክትገብሩ ብምልባው፣ ንሕጂ ኣቤል ሃፍቶም ኣብቲ ሒዘዮ ዘለኹ መደብ ከእትዎ እየ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝመቀረ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሕራይ ኣቤል ሃፍቶም፣ እስከ በቲ ዝሓለፈ ሰሙን ዝቐነናዮ ኣብቲ ቀዳማይ ናይ 10 መዓልቲ፣ ከምኡ እውን ሕጂ እውን ካልኣይ እብረ ተወዲኡ ኣሎ። ምስ ክልቲኡ ብምምዝዛን ከመይ ረኺብካዮ? ሓድሽ ፍሉይነትከ እንታይ ካብቲ ናይ ዝሓለፈ ተረኺቡ? ንተዓዘብትና ብስፍሕ ዝበለ መብርሂ ክትበና። ሕራይ፣ የመስግነካ ሳንዲያጎ ሓወይ። ብምቕጻል ንሰማዕትና እዚ ዝቐነናዮ ከምዚ ዓይነት ዕረፍቲ ክትረክብ ከለኻ ጽቡቕ እዩ፣ ትግምግም ኢኻ። ሕጂ ኣብዚ ናይ ሎማዓንቲ እንታይ ኢና ገምጋም ዘለና? እቲ ስእሊ፣ እቲ መልክዕ ናይቲ ሊስት ዝጸሓፍ። ሕጂ እዚ ክንብል ከለና እንታይ እዩ? እቲ መቐረቱ እሱ እቲ ኮርሶ እንታይ ደኣ እቶም ቅድሚ ዘለዉ ንዕኦም ኢና ንሕና፣ ክስቶ ዶ መጺኡ፣ ክስቶ ዶ ስዕር፣ ክስቶ ገለ ንብል ንዕኦም ኢና እቶም ቀዳሞት ዘለዉ። ሕጂ ኣብኣቶም ጸቒጥና ዋላ ንምርኣዩ ደሓን ገለ መወከሲ ኮነና ሲ ዋላ ካብ ዝኾነ መድረኽ ካብዚ ቅድሚ ሕጂ መበል 15 መድረኽ በጺሕና ኣለና እናበልና ከለና ሲ፣ ኣብ መበል ሻድሻይ መድረኽ፣ እቲ ፍሉይ ኣጋጣሚታት ዝነበረ ሽዑ ዋላ መዘከሪ ኮነና ክንዝክሮ፣ ቫንደርፑል ክሕዛ ከሎ ሲ ብሓደ ካልኢት በሊጹ ንታዲ ቦጋጃ። ኣብቲ ሽዑ ዝነበረ፣ እንታይ እዩ ዘሎ? ሳልሳይ ሬምኮ ኢቫኖፑል ኣሎ። ኣብዚ ሕጂ ሰዓት ብሕማም ምኽንያት ተኣልዩ ኣሎ ማለት እዩ። ራብዓይ ኬቨን ቫቅሊን ኣሎ። ብድሕሪኡ ቪንግጋር ኣሎ። ብድሕሪኡ ጀርጎንሰን ሻድሻይ ኣሎ። ብግዜ ብምኽሳር ካብዚ ቶፕ 10 ወፂኡ ኣሎ። ክልተ ሰብ ረኺብና ኣለና። ሻብዓይ ነበረ ሽዑ ጆ ኣልሜዳ እዩ። እዚ ሰብ እዚ የለን። እሱ ከምኡ ብሕማም ብመውደቕቲ ምኽንያት። ቤን ሄሊ ሻምናይ ነይሩ ኣብቲ ግዜ እቲ፣ ሕጂ ግን ኣሎ ኣብ ቶፕ 10፣ 10 ኣሎ ማለት እዩ። ሕጂ ሊፖዊዝ ግን፣ ገይን ገይሩ ንቕድሚት እዩ መፂኡ ዘሎ። ሕጂ ኣብቲ ሽዑ ግዜ 10ይ ዝነበረ ፕሪሞዝ ሮግሊች እዩ። ሕጂ ኸኣ እሶም ገይን ገይሮም ኣለዉ ዝበዝሑ። ኣብዚ ሕጂ ሰዓት እንተ ደኣ ርኢናዮ፣ ታዲ ፖጋቻር ቀዳማይ፣ ሽዑ ዮናስ ቪንግጋርድ ኣሎ፣ ሽዑ፣ ሊፖዝ እንታይ ገይሩ ኣሎ ሕጂ? ኣብዚ ሕጂ ሰዓት 7 ደቂቕን 53 ተፈንቲቱ ሳልሳይ ኣሎ። ኦንለይ ራብዓይ ኣሎ። ኬቨን ቫቅሊን፣ ሓምሻይ ኣሎ። ፕሪሞዝ ሮግሊች ሻድሻይ ኣሎ። ገል ሻብዓይ። ጆሃንሰን፣ እዚኦም ሕጂ ሓደሽቲ እዮም ዝመጹና ኣለዉ። ኣብቲ ሽዑ ግዜ ኣይነበሩን። ክሳብ ዝቐረባ ግዜ ኣብዚ ገይን ገይሮም ንቕድሚት መጺኦም ዘለዉ። ሮድሪገዝ፣ ናይ ኤኖስ ማለት እዩ። ንሱ ኣብ ቶፕ 10 ታሽዓይ ደረጃ ሒዙ። ቤን ሄሊ ኸኣ 10ይ። ሕጂ ኣብዚኣቶም እቲ ደስ ዘብል ነገር ከኣ እዞም ኣብዚ ሕጂ ኣብ ቶፕ 10 ዘለዉ ዳርጋ ዝበዝሑ ኣብ ናይ ጻዕዳ ማልያ ንረኽቦም እዮም። ኣብ ጻዕዳ ማልያ እንተርኢናዮም ሕጂ፣ ሬምኮ ስለ ዘየለ ቀዳማይ፣ ሊፖዊዝ ሒዝዎ ኣሎ። ግን ዋላ እንተሃልዩ እውን እንታይ ክገብር ከም ዝኽእል ኣብ ዝሓለፈ ብዙሕ ግዜ ስግኣትና ንጠቅስ ነይርና ማለት እዩ። ብድሕሪኡ ቫቅሊኒ ከም ካልኣይ ተወዳዳሪ ሓሲብናዮ ዝነበርና ኦንላይ ኣሎ። ብድሕሪኡ ቫቅሊኒ ኣሎ፣ ሮድሪገዝ ኣሎ፣ ቤን ሄል ኣሎ። ሕጂ እዞም ሰባት ኣብዚ ናይ የሎው ጄዚ ክንሪኦ ጸኒሕና ኢና። ኣብኡ ኣለዉ ዝበዝሑ ከባቢ ሽዱሽተ ሸውዓተስ ኣብኡ ኣብቲ ናይ ምስቶም ካብኦም ብዕድመ ዝዓብዩ ከለዉስ ኣብቲ ናይ ጀነራል ክላሲፊኬሽን ሲ ኣብኡ ይወዳደሩ ኣለዉ። ኣብቲ ንብጫ ነጥቢ ዝወሃብ ማለት እዩ። ሕጂ እዚ ንብጫ ነጥቢ ብግዜ ዝዕቀን ናይ ብጫ ማልያ ሲ እቲ ለውጥታት ገይርዎ ዘሎ እንዲና ክንረድእ ንፍትን ዘለና። ኣብዚ ሕጂ ክሳብ እዛ ናይ ትማሊ መድረኽ ዝእለዩ ተቓደምቲ እሱ ጥራሕ ዘይኮነ ኣዝዮም ኣዝዮም ብሉጻት ተቓደምቲ ተሓቢኦም ዝቐነዩ ንቕድሚት ዝመጹሉ ብዙሕ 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 ነገራት ርኢና ኢና። ካብቲ ብዙሕ ብውሑድ ግን ብፍላይ እቶም ዘደነቑና ተቓደምቲ ኣብ መድረኽ ኣብ ምዕዋት ዘርኣዩና ተቓደምቲ ፍሉይ ፍሉይ ነገር ኣሎ። ሕጂ ንኣብነት ሊፖዊስ ኣመጻጽኡ ዋላ ሃንደበት ነይሩ። ሃንደበት ኣይኮነን መጺኡ። ዶፊነ ሳልሳይ ኮይኑ እዩ ወዲእዎ። ሕጂ ካብቶም ፋቮራይት እዩ ነይሩ፣ ግን ፋቮራይት ኮይኑ ሲ ንግዚኡ ግዜ ድሒሩ ጸኒሑ ኣብዚ ዳሕረዋይ ካልኣይ ሰሙን ጽቡቕ ከሲቡ። እዚ ሰብ እዚ ኣብ ሳልሳይ ሰሙን ከምዚ ዓይነት ኣካይዳ እንተ ደኣ ከይዱ ሲ ንዓመታ እንታይ ዓይነት ተቓዳማይ ክኸውን ከም ዝኽእል ይርዳእካ ማለት እዩ። ሕጂ መንእሰይ ከም ምዃኑ መጠን ከኣ ብዙሕ ትጽበዮ ተቓዳማይ እዩ። ጽቡቕ ኣቤል፣ ከምዚ ትገልጾ ዘለኻ ካብቲ ናይ ቀዳማይ ካልኣይ ሰሙን እንዳናጻጸርና ኢና ንኸይድ ዘለና። ኣብታ ናይ ቀጠልያ ማልያ ተንክፋ እሞ እቲ ምምንጽጻር ኣብ ቀዳማይ ሰሙን ካልኣይ ሰሙን ዝነበረ ናብቲ ተዳልዩ ዘሎ ክንቅጽል። እወ፣ ጽቡቕ ኣለኻ ሳንዲ። ኣብ 10ይ መድረኽ ሕጂ ንኣብነት ሽዑ ገምጋም ጌርና ነይርና ኢና። ኣብ ቀጠልያ ማልያ 227 ሒዙ ጆናታን ሚላን ነታ ማልያ ተቖጻጺርዋ ነይሩ። ብድሕሪኡ ግን ስግኣትና ከማን ገሊጽናሉ ነይርና። ታዲ ቦካቻ 163፣ ቢንያም ግርማይ 151። ካብዚኣቶም ሕጂ ቲም ሚርለርን ቢንያም ግርማይን ብዙሕ ኣይሰጎሙን። ብፍላይ ቲም ሚርለር ወላ ሓንቲ ኣይከሰበን። ቢንያም ግርማይ ግን ካብቶም ብዙሕ ደይከሰቡ ተቓደምቲ እዩ። ሓምሻይ ቫንደርፑል ነይሩ። ብድሕሪኡ ዮናስ ቪንጊጋርድ ሻብዓይ ኣሎ። ሲሞንስ ከማን ኣብ መበል ታሽዓይ ናይ ሊድል ትሬክ ማለት እዩ፣ 64 ነጥቢ ነይርዎ። 10ይ ከዓ ሬምኮ ኢቫኖፑል 59 ነይሩ። ኣብዚ ሕጂ ግዜ ከዓ ሕጂ እውን እቲ መሪሕነት ብጆናታን ሚላን እዩ ዘሎ። 251 ነጥቢ ኣዋህሊሉ ኣሎ። ታዲ ቦኳቻ 223፣ ኣብ መንጎኦም ዘሎ ፍልልይ ተሪኢኻሲ 28 ጥራሕ እዩ ተቐራሪቦም እዮም ዘለዉ። ቫንደርፑል ሕጂ ብዚ ገይን ገይሩ ማለት እዩ። ንቕድሚት ገጹ መጺኡ 210፣ ቢንያም ግርማይ ከዓ 169። ሕጂ 151 ክንብል ጸኒሕናሲ ክንደይ ጥራሕ ወሲኹ ኣሎ? 18 ነጥቢ ጥራሕ ወሲኹ ኣሎ። ሕጂ ቲም ሜርለር ከዓ ኣፍታ ዝነበራ 150። ሕጂ ዮናስ ቪንግጋርድ ምስቲ ዝኣትውዎ ዘለዉ ስለ ዝሕግዞም ታዲ ቦካቻ፣ ዮናስ ቪንግጋርድ ኣብ ኩሉ ዓይነት ውድድራት እዮም ንቕድሚት እናመፁ ዝኸዱ። 135። ብድሕሪኡ ተርክስ ዝቐነየ እዩ። ዋላ ሲመንስ በቲ 10 ግዜ ንቕድሚት ዝኣትወ ዘሎ 93 ኣለዎ። ኣብቲ 60 ገለ ነይሩ። ኣርኖልድ ዴለይ 92። ሕጂ ካብቶም ዝደሓሩ ተቓደምቲ ኣርኖልድ ዴለይ ኣለዎ፣ ከምጽእ ይግብኦ ነይሩ። ኣብርሃምሰን ከዓ 90 ኣለዎ። ኣብዚ ግን ከምዚ ንብለኩም ዘለና ቀጻሊ ንቕድሚት ምእታው ጥራሕ ከም ዝሕግዞም በዓል ታዲ ፖጋቻሲ 196 ነጥቢ ሒዙ ዓሚ ወዲእዎ ነይሩ። ኣብ ናይ ነጠብጣብ ከማን ቀሊል ነጥቢ ይኮነ፣ 102 ከዓ ሒዙ ኣብኡ ከዓ ወዲእዎ ነይሩ። ሕጂ ከምዚ ሸለል ክብሎ እንተደልዩ ሲ ነዚ እዚ ማልያታት እዚስ ንኽጥርንፎ ሲ ኣብዚ ሕጂ ሰዓት ዘሸግሮ ኣይኮነን። ከም መደብ ተረኣ ሒዝዎ። ግን እንታይ ሕጂ እዚ ክንርድኦ ዘለና፣ ሕጂ ከዓ ካልእ ዝተፈለየ ትፅቢት ከዓ ማለት ንተዓዘብትና ወይ ንሰማዕትና ክምቅር መታን ነቲ ሒዞሞ ክኣትዉ ነቲ ሓሳባት ኣብ ልብና ዘሎ ክንነግሮም ተረኣ ኮይና፣ እዚ ፀወታ እዚ፣ እዚ ውድድር እዚ ክምቅር ተረኣ ኮይኑ ውድድር እዩ ዘመቅሮ። ውድድር ከዓ ክኸውን ኮይኑ ከዓ ሕጂ እውን ካብ ትፅቢታት ክንታኸስ የብልናን። ምክንያቱ ተረኣ ከምዚ ታዲ ፖጋቻ እዩ ክስዕሮ ተባሂሉ ሲ ከምዚ ፍሉጥ ፊልም ይኸውን ኣሎ ማለት እዩ። ኣክንዲ ከምኡ ግን እዚ ሳልሳይ ሰሙን ከ እንታይ ድኻም ክገብረሉ ይኽእል ንታዲ ፖጋቻ? እዚ ሳልሳይ ሰሙን ሲ መብዛሕትኡ ግዜ ጋዜጠኛታት ኣብ መብዛሕትኦም ኮመንታተርስ ከም ዝገልጽዎስ ሳልሳይ ሰሙን ቁሩብ ይብርትዖም እዩ። ከም ቲም ይኹን ዋላ ከም ኢንዲቪዥዋል ሱሲ ሳልሳይ ሰሙን ኩሉ ግዜ የሸግሮ እዩ። ኣቐዲሙ ጋብ ክገብር ዝፍትን ሕጂ ከምኡ እዩ ብባህሪኡ። ምኽንያቱ ሚዛን ኣለዎ፣ ፓንቸር እዩ። ልክዕ ከምቶም ስፕሪንተራት ዝመስል ባህርያት ዘለዎ ሲ ሳልሳይ ሰሙን የሸግሮ እዩ ኢሎም እዮም ዝሓስቡ። ነዚኦም ከኣ ከም ትጽቢት ጌርካ ነቲ ጸወታ መቂርካ ክትርእዮ ንጽበዮ ዘለና። ዮናስ ቪንጊጋርድ ይኹን ዋላ ቲም ቪዝማ እንተ ደኣ ኣብዚ ውድድር እዚ ክኣትዉ ኮይኖም ሲ፣ እዚ ሳልሳይ ሰሙን ከመይ ይጥቀምሉ ስለ ዝኾነ ከም መነጻጸሪ ዝኾንና ኣብዘን ክልተ ማልያ እዚ ጌርና ኣለና። ካልእ ሕቶ እንተሃልዩካ ሳንዲ ሓወይ? ጽቡቕ ኣቤል፣ እስከ ሮድሪገዝ ናይ ዓቐበት ሒዝዋ እዩ ዘሎ። ኣብዚ ዝመጽእ ዘሎ ሳልሳይ ማርቲንዝ፣ ሶሪ፣ ማርቲንዝ ሒዝዋ ኣሎ። ኣብዛ ትመጽእ ዘላ ሳልሰይቲ ሰሙን ትጽቢታትን ክውንነትን ከመይ እዩ ክኸውን? ወይ ድማ እዛ ማልያ ከምኡ ኢላ ክትቅጽል ድያ? ብኻልኦት ሓደሽቲ ንብሎም ለውጥታት ክመጽእ ድዩ? ምስቲ ተሪፉ ዘሎ ናይዚ ሰሙን ዓይነት ውድድር ብምንጽጻር ተንክፋ እሞ ናብቲ መድረኻት ክንቅጽል። እዋ፣ ሕጂ እንታይ ድዩ? መድረኽ 15 በጺሕና ወዲእና ኣለና ንብል ኣለና። ሕጂ 16 ኢልና ኢና ክንጅምር። 16፣ 17፣ 18፣ 19፣ 20። እዚአን ጥራሕ እየን ተርፋና፣ 21። ሕጂ ናይ ዓቐብ ከ ካብዚአን ክንደይ እየን ዘለዋ? እተን ማለትሲ ፍርቂ ፍርቂ እዩ ዘሎ ሕጂ። ክልተ ናይ ጎልጎል ትረኣ ሃልየን፣ እተን ተረፋ ናይ ዓቐበት እየን ማለት እዩ። ሕጂ ካብዘን ተሪፈና ዘለዋ ኣብ 21 መድረኽ ድሕን 15 ልዒልካሉሲ፣ ኣብዘን ተረፋ ሽዱሽተ መድረኻት ክንደይ ነጥቢ ከዋህልሉ ክእሉ ንምባል ከማን እግረ መንገድካ ተውዕሎ ትኽእል ኢኻ። እዘን ነጠብጣብሲ 60 እዩ ሒዙ ዘሎ ቀዳማይ፣ ታዲ ቦጋጫ 52፣ ኣርንስማን ከኣ 48፣ ቪንግጋርድ 39፣ ውድስ 38፣ ሌፖዊዝ 24፣ ቤን ሄይሊ 20፣ ስቶረር ከኣ 19። ሕጂ እንታይ ኣብዚ ዋላ ኣርሚራልሲ ቀጻሊ እንዲዳ ድሃድም፣ ቀጻሊ እዩ ኣብ መድረኻት እውን ኣብ ቅድሚት ዘሎ፣ ግን 15 ነጥቢ ጥራሕ ሒዙ ዘሎ ኣብ 10ይ ደረጃ ተሰሪዑ ኣሎ። ሕጂ እቲ ነጥቢ ነቲ ናይ ዓሚ ይበጽሖ ዶ እውን እኳ ንባዕሉ ከማን እኮ ኣለዎ። ናይ ዓምስ ኣብ ነጠብጣብ ካራፓዝ ብ127 ወሲድዎ ነይሩ። ሕጂ እዚ 127 ብበዓል ማርቲነዝ ክብጻሕ ክእል ድዩ ኢና ንብል ሕጂ። ብዝኾነ ኮይኑ ማርቲነዝ ኣብቲ ንኡስ ዕድመ ከም ምህላው መጠን መቸም ትስፉው ተቓዳማይ እዩ፣ ወዲ 22 ዓመት እዩ። ሕጂ እዝን ዓሚ ካራፓዝ ክወስዶ ከሎሲ ወዲ 31 ዓመት ነይሩ። 1993 ወርሒ 5 29 ተወሊዱ። ሕጂ እዚ ቆልዓ እዚ ኸኣ 2023 እዩ፣ 2003 እዩ ተወሊዱ። ሕጂ እዚ ንእሽተይ ዕድመ ከምዚ ዓይነት ክሳይ ከርእየካ ከሎ ጽቡቕ ክትብል ትኽእል ኢኻ። ግን በቲ ሓደ ሸነኽ ከኣ እቲ ስታቲክስ ክትሪኦ ከለኻ ከኣ ይብጻሕ ዶ? ንታዲ ፖጋቻሲ ኣዝዩ ኣብዚ ሕጂ ሰዓት ገዲፍዎ ክጸንሕ ነይርዎ። ምኽንያቱ ኣብ ዝመጽእ ዘሎ መድረኻት ናይ መድረኽ ዓወታቱ ንኸበርህ ክብል፣ ንዝተፈላለየ መንገዲ ንመጥቃዕትታት ናይ ጋንታታት ከፍሽል ክብል፣ ንእግረ መንገዱ ከኣ ነቲ ውሑስ ዝኾነ ናይ ግዜ ፍልልይ ከንጽፍ ክብል ንቕድሚት ክኣቱ ምዃኑ ንፈልጥ። ሓደ ገለ እዩ ከሽክዕ ዝኽእል። ሓደ ሰብ ጋብ ገይሩ ዝጸንሐ ጽቡቕ ዓቕሚ ናይ መዓልቲ ጽቡቕ ዝስምዖም ተቓደምቲ ኣለዉ። ከምኡ እንተደይ ኮይኑ ታዲ ፖጋቻ ዋላ ነዚ ናይ ነጠብጣብ ይኹን ዋላ ነቲ ካልእ ክወስዶ ከም ዝኽእል ስለ ንኣምን ሕጂ እቲ ፍልልይ ኣይነበረን። ማርቲነዝ ድሒሩ ዘዋህለሎ ነጥቢ እዩ፣ ግን ብጣዕሚ እቲ ፍልልይ ጸቢቡ ምህላው መጠን ጥራሕ እዩ ዘሰክፈካ እምበር እዚ ወዲ እዚ ተወዳዳራይ ኮይኑ ቀሪቡ ኣሎ። ሓደ ፍሉይ ትዕዝብትታት ናይ ዝሓለፈ ገምጋም ንገብር ከም ምህላውና መጠን ፍሉይ ትዕዝብቲ፣ ጽቡቕ ትዕዝብቲ ዝረኣናዮ፣ ግን እቲ ወዲ እቲ ኣብ ገለ መድረኻት ቶታሊ ዕረፍቲ ዝወሰነ ኮይኑ ይስምዓካ፣ ወይ እውን ድኻም ክኸውን ይኽእል እዩ። ኣብ ገለ መድረኻት ከኣ ብሉጽ እቲ እግሪ ዘሰንብድ ከምኦም ክላይምበር ኮይኑ ከኣ ይመጽእ ማለት እዩ። እቲ ዝሰርሖ ስራሕ ከማን ናይ ብሓቂ ድዩ ዝሰርሖ ዘሎ ክሳብ ትብል ምስ ደረጃ ዕድሚኡ ርኢኻ ማለት እዩ። ከምኡ ዓይነት ባህርያት ዘለዎ ተቓዳማይ እዩ። ሆፕፉሊ ንሕና ቅድሚት ክወጽእ እዚ ወዲ እዚ ኣብ ተወዳዳሪ ኮይኑ ፖድየም ክረክብ ከም ዝኽእል እኳ ይርዳእካ እዩ፣ ግን እታ ማልያ ክወስዳ እውን እንትስፈወሉ ተቓዳማይ ኮይኑ ቀሪቡ ኣሎ። ጽቡቕ ኣቤል፣ እሞ ምስዘን ተሪፈን ዘለዋ መድረኻት እስከ ንመን እየን ኣርባሕቲ? ኣብ ቀጠልያ ሕጂ ትውዳእ ኣላ ገና። ስለዚ ንመን እዩ ክረብሕ? ከመይ እዩ ኢልካ ናትካ ገምጋም ትሓስብ? እወ፣ እዚ ሕጂ ብኹሉ ማለት እዩ፣ ብኹሉ መለክዕሲ ነዞም ኢንዱራንስ ዘለዎም ተቓደምቲ እያ ተርብሕ። ሕጂ ቁሩብ ክሪኦ ፈቲነ እቲ ናይ ኣብ መንጎ ተቓደምቲ ዘሎ ዕድመሲ እቲ ዝተሓተስ በዓል ማርቲነዝ ደሓን ንበል፣ 2003 ወርሒ 7 ዕለት 11 እዩ ተወሊዱ እዩ ዝብል እቲ ናቱ እንታይ ዝበሃል 22 ዕድሚኡ ማለት እዩ። እዚ 22 እንተረኣየልና ካልእ 22 ተቓዳማይ ኣለና፣ ኦስካር ኦንሌ ኣለና። ዋላ እሱ 2002፣ እቲ 2003 እዩ ተወሊዱ፣ እዚ ግን 2002 ወርሒ 10 እዩ ተወሊዱ፣ ዕለት 23 13። ሕጂ 22 ከኣ እዚ ከኣ እዚኦም ንኣሽቱ ተቓደምቲ ኣብቲ እቲ ኣብ ናይ የለው ጄዚ ዋላ ኣብ ናይ ዋይት ይወዳደር ኣሎ። ማርቲነዝ ከኣ ኣብ ነጠብጣብ ይወዳደር ኣሎ። እንተ ደኣ ብዕድመ ዕብይ ዝበሉ ርኢና ከኣ፣ ንኣብነት ሚካኤል ላንዳ ወይ ደሓን ካምፐንኣርት ንርኢ ደሓን ካብ ኣብቶም ጽቡቕ ቅድሚት ዝወዳደሩ ዘለዉ። ኣብ ተወዳዳርነት ቅድሚት ዘለዉ ተቓደምቲ ክትርኢ ከለኻስ ካምፐንኣርት ሓደ ካብቶም ናይ ቲም ቪዝማ ሊዝ ጽቡቕ ዝኾነ ውድድር ዘርእየና ዘሎ እዩ። እሱ ወዲ 33 ዓመት እዩ፣ 91 ዕለት 10 28 ተወሊዱ። ቲም ወለንስ ከኣ ኣለና ደሓን 34 ዕድሚኡ፣ 91 ዕለት 5 ወርሒ 5 ዕለት 10 ዝተወልደ ኣለና። እዚኦም ዓበይቲ ናይ ዮናስ ቪንጊጋርድ ወዲ 28 ዓመት እዩ። ናይ ባዕሉ ከኣ ኣሎ ታዲ ፖጋቻ ወዲ 26 ዓመት እዩ። እዚኣቶም እቲ ዕድሚኦም ንባዕሉ እቲ ዝተጻወትዎ ዝተዋደሮ ውድድራት ምስ ብዝሒ ውድድራት ልምዲ ምህላው ገለ እዚ ናይ ሳልሳይ ሰሙን ሕጂ ብዝያዳ ንዕኦም ኢና ንጽበ። ኣብዚ ከምዚ ዘለዎ በዓል ዲፑይዝ፣ እዚ ማርቲነዝ፣ በዓል ኦስካር ኦንለይ ኣብዚ ተወዳደርቲ ኮይኖም እንተ ደኣ ተረኺቦም ንዓመታ እንታይ ዓይነት ሓደሽቲ ብርቂ ተቓደምቲ እዚ ቁሩብ ክሳይ ኮነና ኢና ንብል ዘለና፣ መነጻጸሪ ኮነና ኢና ንብል ዘለና እምበር እቲ ዝፍጠር ኣብኡ እዩ ዝህሉ። ግን ልክዕ እዞም ተቓደምቲ እዚኦም ንዓመታ ብጽቡቕ መንፈስ ክንጽበዮም ኢና ማለት እዩ። ምናልባት ከኣ ናይ ኣብ ጋንታታት ናይ ምቅይያር እዞም ተቓደምቲ እቲ ዓቕሞም ርእየን እተን ዓበይቲ ጋንታታት፣ ዋላ ብባጀተን ይኹን ብገለ እተን ዕብይ ዕብይ ዝበላ ጋንታታት ክጽውዖም ከም ዝኽእላስ ይርዳእካ እዩ። ድሮ ኢኖስ ንብዙሓት ተቓደምቲ ካብዞም መንእሰያት ጠመተታት ገይራትሎም ኣላ። ግን እቲ ዜናታት ምስ ወጸ ብዝያዳ ክንዛረበሉ ይሓይሽ። ሕጂ እዝን ካልእን ርኢኻስ እዚ ዝሓለፈ ሰሙን እዚ ጥራሕ እዩ ነይሩ ትዕዝብትና። ጽቡቕ እሞ ኣብ መወዳእታ ትብሎ እንተ ደኣ ሃልዩካ ገለ መጠቓለሊ ግበረልና እሞ ናይ ሎሚ መደብ ክንዓጽ። እወ፣ ሕጂ እዚኣ ደሓን ሕጽር ኣቢልና ካልእ ግዜ ከኣ ከነስፍሓ እንተደሊና ከነስፍሓ ምእታን ንእሽተይ ጽሙቕ ኣቢልና ክንርድኦም ንተዓዘብትና። ሰማዕትና መብዛሕትኡ ግዜ ሕቶታት እንታይ ይመጸካ ዋላ ብኣካል ክረኽቡኻ ከለዉ፣ "ዋ፣ እንታይ እዩ እዚ ባጀት፣ ባጀት፣ ባጀት ዝበሃል ናይ ጋንታታት?" ትብሉኻ እሞ፣ ሕጂ እቲ ባጀት ኩሉ ብደቂቕ እንተ ደኣ ክትርእዮ ፈቲንካ፣ ከምዚ ግፍሕ ዝበለ ነዊሕ ሰዓታት ጌርካ ክትረድእ እዩ ዝጥዕም። ግን ብቕልል ዝበለ መንገዲ ክትርእየን ከለኻ፣ እተን ዝበለጻ ጋንታታት ዘለዋ ኣብዚ ተርኢናየን ኣብ GC፣ ኣብ ናይ የለው ጄሲ ዝወዳደራ ጋንታታት እየን እቲ ዝበዝሐ ባጀት ዘለወን። UAE-ን ቪዝማን ክልቲኤን 50 ሚልዮን ናይ ዓመት ባጀት ኣለወን። ሕጂ እዚ ክንብል ከለና፣ ዋላ ንሳቶም ከኣ ነዘን ታሕታ ከኣ ንኣብነት ኣርኬ 13 ሚልዮን ባጀት ኣለዋ ንብላ ኣለና። ዝተሓተት እያ እሳ። ዋላ በዓል ኢንተርማች ልዕሊ ኣለዋ 15፣ ኮፊድስ 17፣ እዚ እናበላ ይኸዳ ማለት እዩ። ዋላ ኣልፔስንሲ 18 ሚልዮን ባጀት እናሃለዋ ከለዋ እያ። ሕጂ ናይ ቤልጅም ጋንታታት ከኣ ምስቲ ብዝሐን ከኣ እቲ ባጀተን ቁሩብ ውሕድ ዝበለ እየን ዝኾና። ሕጂ ኣብቲ ላዕሊ እንተርኢናዮ ከኣ ዋላ ተደማሚረን ክንደአን ክመጻ ዘይክእላ ይኾናኻ ማለት እዩ። ዩሲ ሕጂ እንታይ እዮም እቲ ሰማዕትና ክንጽረሎም ደሊ ዘለዉ? እቲ ባጀት ዝበሃል ዘሎስ እንታይ እዩ? ፍልልይ ኣለዎ ድዩ? ፍልልይ ኣለዎ፣ ኣዝዩ ፍልልይ ኣለዎ። UAE ኣዝዩ ዓቢ ዝኾነ ባጀት ኣለዋ፣ ቪዝማ እውን ከምኡ። UAE ግን እሱ ጥራሕ ዘይኮነ ዋላ ብኹሉ ነገር፣ ፖጋቻ ሕጂ ንኣብነት እቲ ዝበዝሐ ዝኽፈል ንሱ እዩ፣ 8.3 ሚልዮን ናይ ዓመት ኣለዎ። ሕጂ እዚ ክትሪኦ ከለኻሲ UAE ብኹሉ ነገራ፣ ቪዝማ ኸኣ ኣብ እቶም ተቓደምቲ ክንሪኦም ከለና ብምሉኦም ክብሪ ዋጋ ኣለዎም ማለት እዩ። ዋላ እዚኦም በዓል ቢንያም ሲ የለውን ኣብቲ ማልያ ክወስድና ከኣለ ከሎ ዓሚ ሲ የለውን። ሬምኮ ኣሎ ሓሙሽተ፣ ሬምኮ ጥራሕ ደይኮነ ዋላ ሮግሊች ከማን ኣብ ቦራ ኮይኑ ሲ 4.5 ሚልዮን ባጀት ኣለዎ ደሞዝ። ሕጂ እዚ ደሞዝ እዝን እዚ ኩሉ ነገር ርኢኻ ኣነጻጺርካ እዩ እቲ ኢንተርማርቼ ውሑድ እዩ ባጀታ፣ ከምዚ ትስእን እያ፣ ትሽገር እያ ክንብል ከለና ሲ እዝን ካልእን እዩ። ግን ብዝያዳ ጽቡቅ ጌርና ኣብቲ ዝመጽእ ኣስፊሕና ክንዘራረበሉ ኢና። ዋላ ዓመታዊ ገምጋም ናይ ባጀተን ናይተን ጋንታታት ሲ 2021 20 ሚልዮን እንተ ደኣ ነይሩ ኮይኑስ ገምጋም ገብርሉ እዮም። እታ ዝለዓለት እታ ዝተሓተት ገይሮም 2024 28 ሚልዮን ደይቡ፣ 2025 32 ሚልዮን ማእከላይ ገምጋም። ሕጂ እዚ ናይ ኩለን ጋንታታት ማእከላይ ገምጋም እዩ። ናይታ ዝለዓለት ይርእዩ፣ ናይታ ዝተሓተት ይርእዩ፣ ማእከላይ ገምጋም ገይሮም እዮም ዝሰርሕዎ። ሕጂ ዓበየ እዩ ዝኸይድ ዘሎ። ግን ጋንታታት ከምዚ ሕጂ ክንሰምዖ ዝቐነና ዜናታት ሎቶን ኢንተርማርሽን እንተ ደኣ ክሕወሳ ኮይነን ሲ ጽቡቕ ዜና እዩ። ሕጂስ ኣርኬኤ ንኣብነት ሲ B&B ሆቴልስ ገለ ዝብል ኣሎ። በቃ ክሳብ ንታሕቲ ወሪድካ ነቲ ውድድር ምእንታን ክተካይድ ብዝተኻእለካ መጠን ካብ ገለን ካብ ገለን ነቶም መወልቲ ትካላት ረኪበን እየን ነዚ ውድድር ዘካይድኦ። ስለዚ ዕሙቕ ዝበለ ክሳይ ሒዝና ብጽቡቅ ጌርና ኣብ ዝመጽእ ክንገልጸሎም ኢና። ግን ኢንተርማርች ብትኽክል ባጀታ ታሕቲ እዩ፣ ባጀታ ታሕቲ እዩ። ኣዝዩ ካብቲ ታሕቲ ታሕቲ እያ። በቃ ዳርጋ ሓንቲ ጋንታ ጥራሕ ኣብ ትሕቲያ ኣላ። ግን ከምኡ እናኾነት ከላ ከማን ማልያን ሕጂ ከምዚ ክንጠቕሶ ዝጸናሕና ጋንታታት ሲ ኣብዚ ዝሓለፈ ገምጋም እንተ ደኣ ክንነግር ኮይናስ ሓጻርን ገላጺትን ሲ ብዝሒ ስቴጅ ዝሰዓረት ጋንታ እንተ ደኣ ኮይና ባዕላ UAE እያ። ንሳ ሓሙሽተ ግዜ ማለት እዩ። ቲም ሆለንስ ስለ ዝሓገዘ። ብዝሒ ብጋንታ ብደረጃ ሃገር ተርኢናያ ከዓ በልጅም እያ፣ ሓሙሽተ እያ። ሕጂ እዝን ካልእን ስታቲክስ ስለ ዘገድሰን በዓል ኢንተርማርች በል ዋላ ኢኖስ ሓንቲ ግዜ እያ ረኺባ ደላ፣ ቪዝማ ሓደ ግዜ እያ ረኺባ ደላ። ሕጂ ነቲ ናይ መድረኽ እውን ክሳይ ክገብረን ይኽእል እዩ፣ ይግድበካ እዩ። በቃ ብኩሉ ነገር እቲ ባጀትካስ ገዲቡ ይሕዘካ እዩ። ግን እዚ ንሰማዕትና ንእሽተይ መብርሂ ንክንህብ ኢልና ዝተንከፍናዮ እዩ። ግን ኣብ ቀጻሊ ጽቡቅ ጌርና ኣመሓይሽና ክሳብ ንገብረሎም ኢና። ከምቲ ቀጻሊ ንላበወኩም ግን ሼር ክትገብሩ ከምኡውን ላይክ ክትገብሩ ኩሉ እቲ ንላበወኩም ዋላ እቲ ኣብ ናይ ኮመንት ሴክሽን ክትጽሕፉ ከዓ ንላቦ። የቐንየልና ስለ ሰማዕትና። ጽቡቕ ኣቤል፣ የቐንየልና እሞ ስለቲ ኩሉ ዝሃብካና ሓበሬታ። ንሰማዕትና ዝኸበርኩም ተኸታተልቲ ሲነማ ሰመረ፣ ከም ዝተንታነ ኣቤል ሃብቶም ክሕብረና ዝጸንሐ ናይ ዝሓለፈ ቀዳማይን ካልኣይን ሰሙን ከምኡውን ሳልሳይ ሰሙን እንታይ ይመስል ክንከታተል ጸኒሕና። መዓልታዊ ምሳኹም ኣለና። መደብ ክሳብ ዝዛዘም እዚ ውድድር ጽባሕ እውን ኣብ ናይ መበል 16 መድረኽ ኣብ ተመሳሳሊ ግዜን ሰዓትን ክንራኸብ ኢና። ስለ ዝተኸታተልኩምና መሪጽኩም ብጣዕሚ ኢና ነመስግን። ሲነማ ሰመረ ስለ እትገብርዎ ዘለኹም ካብ ግዜ ናብ ግዜ ነዛ ቻነል ንምዕባይ ብሽም ኩሎም ተኸታተልቲ ከነመስግነኩም ንፈቱ። ከምኡ እውን እቶም ሓደሽቲ ነዚ መደብ ዝኾንኩም ሳብስክራይብ ብምግባር ላይክ ሼር ጌርኩም ከኣ ነዚ መደብ ከተዕብይዎ እቶም ናይ ወትሩ ተኸታተልትና ከም ቀደምኩም ነዛ መደብ ኣብ ምዕባይ ጻዕርኩም ኣፍስሱ ብምባል ክንፍለየኩም ኢና። ኣብ ናይ ጽባሕ መደብ ክሳብ ንራኸብ ሰላም። He's a hero to his nation, representing hope and pride. And with every move he makes, he's breaking the divide. He's a hero to his nation. ቢኒ ብርኪ ሓፂን ሎሚ ዝነገሰ፣ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ሉል ዕንቁ ባሕሪ ክንዳ ከይዳረግን፣ ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርኪ ሊሎ ተስፋ ዝወለዶ፣ ኣቤት ራእይ ዓይነ ንስሪ ኣግዚምካና ዓቢ ክብሪ።